ኣብ ኢትዮጵያ ኣብ ክልል ኣምሓራ ዓለም ዋጭ ኣብ ዝበሃል ቦታ ዝርከብ ማዓስከር ስደተኛታት ሓደ ኤርትራዊ ስደተኛ ከም ዝተቐትለ ተገሊጹ። ማዕከን ዜና ቢቢሲ ነዚ ኣመልኪቱ ዘርጊሕዎ ኣብ ዘሎ ሓበሬታ ኣብ ዝሓለፈ ሰሙን በረኸት ብርሃነ ገብረ እግዚአብሔር ዝተባህለ ኤርትራዊ ስደተኛ ኣብ ኢትዮጵያ ማዓስከር ስደተኛታት ዓለም ዋጭ ክልል ኣምሓራ ብዘይተፈልጦ ዕጡቓት ከም ዝተቐትለ ተገሊጹ ዘሎ። እቲ ንሰለስተ ወለዶ ዝተሰደደ ኣብ ከርተት ስደት ድማ 11 ዓመት ዘቑፀረት ኤርትራዊ ስድራ ድራር ዕለታ ንምምእራር ኣላያ ዝጸንሐ እዚ ኤርትራዊ ስደተኛ ድሕርቲ ብገፍዒ ምቕታሉ እታ ስድራ በይና ተሪፋ ምህላዋውን እዛ ማዕከን ጸብጺባላ ናብ ማዓስከር ካብ ንመጽእ ካብ ሞት ኣይዕረፍናን ዝበለ ንድሕነቱ ሽሙ ከይጥቀስ ዝሓተተ ናይ ዓይኒ ምስክር በረኸት ኣብ ኣፍ ደገ ገዝኡ ከም ዝተቐትለ ይሓቢሩ። ብዛዕባ ተዘጋጠመ ፍጻመ ኣመልኪቱ ድማ ኣብ ዝሃቦ መግለጺ ናይ ሞባይል መምልኢ ወይ ቻርጀር ከምጽእ ኢሉ ምስ ወፀዩ እዚ ሽግር ረኺብዎ ድምፂ ሰሚዕና ክንረድእ ኢልና ምስ ወፃና ነቲ ካባና ቀዲሙ ዝወፀ ኣባዲ ዝተባህለ ጥይት ተኩሶም ኣውዲቖሞ ካልኣይ ግዜ ጥይት ምስ ተኮሱ ድማ ኣብ መንኩብዮም ወቂዖሞ መሊሶም ሳልሳይ ጥይት ተኩሶም ስሒቶምና ሽዑ ንሕና ክረድኣና ዝኽእል ኣካል ስለዘየለ ህይወትና ክነድሕን ነብስና ፈሪሕና ክንወፅእ ኣይከኣልናን ኢሉ ጸኒሖም ምስ ከወደ ድማ እቲ ክረድእ ክብል ዝተሃርመ ኣብ መሬት ወዲቑ ደሙ ጃሕጃሕ ክብል እንከሎ ክጸንሖም እንከሎ እቲ ዘይሓሰቦ ረኺቡ ኣብ ኣፍ ደገ ገዝኡ ዝተኸትረ በረኸት ድማ ደም ወዲኡ ከም ጸንሖምን ማዕዶ ናብ ዝበሃል ኣብ ዳባት ዝርከብ ሆስፒታል ከም ዝወሰድዎ ኣረዲዩ። ንሱ ወሲኹ መጀመርታ ብበትሪ ኣብ ኣፍ ልቡን ዝባንን እዮም ሃሪሞሞ ኣብ ጉንዲ እዝኑን ኣብ ክሳዱን እውን ብጥይት ሃሪሞሞ ክብል እቲ ናይ ዓይኒ ምስክር ንኣማውታ እቲ ኤርትራዊ ስደተኛ ገሊጹሎ። ካልእ ናይ ዓይኒ ምስክርነት ዝሃበ ኤርትራዊ ስደተኛ ምስ መዋቲ ናይ 9 ዓመታት ፍልጠት ከም ዝነበሮ ክገልጽ እንከሎ እዚ ሰብ እዚ ገበነኛ ኣይኮነን ናብ ሓዳሩን ናብርኡን ዝጎይ ሰላማዊ ሰብ ክንስዮም ካብ ገዝኡ ጸዊዖም ቀቲሎሞ ኣብ ማዓስከር ዓዲ ሓርሽ ከርተት ዝበለ ሕጂ እውን ኣብ ማዓስከር ዳባት 4 ዓመት ዝገበረ ሓላፍነት ስድራ ዝተሰከመ ወደ 37 ዓመት ብምባል ንመዋቲ ብዘይ ምኽንያት ከም ዝቐተልዎ የረድእ። በረኸት በዓል ሓዳርን ኣቦ ቆልዑን ጥራይ ዘይኮነ 80 ዓመት ንዝተቓረባ ወላዲቱን ኣሕዋትን እውን ዝኣለ ኣቦ ስድራ ከም ዝነበረ እውን ተገሊጹ። እዛ ኣብ ትግራይ ኣብ ዝነበሩ ማዓስከራት ኣጽልያ ዝነበረ ስድራ ደማዊ ኩናት ሓድሕድ ኢትዮጵያ ድሕሪ ምውልዑ ከም ኩሎም በቲ ኩናት ኣብ ፈቐዶ ማዓስከራት ትግራይ ፋሕፋሕ ኢሎም ዝነበሩ ኤርትራውያን ስደተኛታት ከም ማዓስከር ዓዲ ሓርሽ ናብዚ ብተደጋጋሚ መጭወይትን ሞትን ኤርትራውያን ዝረኣየሉ ዘሎ ማዓስከር ዓለም ዋጭ ኣጊዒዛ። ይኹን እምበር እዞም ግዳይ መጭወይትን መቕተልትን ዝኾኑ ዘለዉ ስደተኛታት እቲ ቦታ ንስደተኛታት ውሑስ ዘይምዃኑ ብተደጋጋሚ እኳ እንተጠርዑ ኣውያቶም ሰማዒ ከም ሰኣንዮም ብዙሓት ኣብቲ ማዓስከር ዝነብሩ ንድሕነቶም ሽሞም ዘይንጠቕሱ ኤርትራውያን ስደተኛታት ገሊጾም ከም ዘለዉ እዛ ማዕከን ዝሓበረት እቲ ናይ ዓይኒ ምስክር ብወገኑ ዓለም ዋጭ ስደተኛ ክነብረሉ ዝኽእል ኣይኮነን ብምባል ሓደ ሃገር ወይ ከባቢ ንገዛ ርእሱ ሰላምን ፀጥታን ምዝህልወዩ ንስደተኛ ክዕቅብን ውሑስ ክኸውንን ዝኽእል ኣብዚ ቦታ ግን ኣሽንኳይዶ ንዓና ንባዕሎም እውን ኣብ ኣሸጋሪ ናይ ፀጥታ ኩነታት እዮም ዘለዉ ብምባል ደም ኤርትራውያን ስደተኛታት ይዛሪ ኣሎ ኢሉ በቃ ወዲእና ኢና ኣብዚ ተሪፍና ዘለና ክንቀተል ኢና እምበር ብሂወት ዝወፅእ የብልናን ኢልና ተስፋ ቆሪፅና ኢና ብምባል እቶም ክፍታሕ እቶም ስደተኛታት ካብቲ ቦታ ክወፅኡ ጥራሕ ምዃኑን ኩሎም ተጣበቕቲ ሰብኣዊ መሰላትን ዝምልከቶምን ኣካላት ጸማም እዝኒ ከይሃቡ ክረድእዎምን ምሕፅንታ ኣቕሪቦም ኣለዉ። ኣብዚ ዝሓለፈ ቀረባ ሰሙናት ኣብ መንጎ ኤርትራውያንን ተጋሩን ጽምዶ ብዝብል ሽም ርክባት ክፍጠር ድሕሪ ምጅማሩ ብዝተፈላለዩ ወገናት ነቲ ዝግበር ዘሎ ርክባት ዝድግፍ ከምኡ ድማ ዝቃወም ርእቶታት ይወሃብ ኣሎ። ነዚ ኣመልኪቱ ዝተፈላለየ ትንተናታት ተዘርጊሑ ዘሎ ኮይኑ ማዕከን ዜና ቢቢሲ ዘርጊሕዎ ኣብ ዘሎ ትንታነ ድማ እዚ ጽምዶ ዝብል ቃል ዓቕምታትካ ኣዋሃሂድካ ንሕብራዊ ስግኣታት ብምግጣም ህላወኻ ንምርግጋጽ ዝፍጠር ምሕዝነት ዘመልክት ኮይኑ ልምዓታዊ መደባት ንምዕዋት እውን ዝዝውተር ቃል ብምባል ነቲ ነዝርክባት ገሊጹ ዘሎ ጽምዶ ዝብል ቃል ገሊጽዎ ዝርከብ። እቲ ኣብ መንጎ ኤርትራ ዝመርሕ ዘሎ ህግደፍን ንትግራይ ዝመርሕ ዘሎ ሕወሓትን ዝግበር ዘሎ ጽምዶ ብምንታይ ዝተደረኸዮ እቶም ኣብ ኩናት ሓድሕድ ኢትዮጵያ 2022 ሓድሕድ ዝተዳመዩ ሕዱር ቅርሕንቲ ዝነበሮም ሓይልታት ኣብዚ ግዜ እዚ ክላፈኑን ክጽመዱን ዘድልዮ ምኽንያት እንታይ እዩ? እቲ ዝጽዋዕ ዘሎ ጽምዶኸ ስልታዊ ድዩ ስትራቴጂካዊ? እንታይ ዕድላትን ብድሆታትን ክህልወዮ ዝብል ሕቶታት ኣብ ቅድሚት መጽኡ ትንታነ ተዋሂብዎ ዘሎ ኮይኑ እቲ ጽምዶ ኣብቶም ፖለቲካዊ ስርዓታት ጥራሕ ዝተሓጽረ ድዩ ወይስ ናብ ህዝቢ ክሰርጽ ይኽእል እዩ? እንተዘይተላፊኖም ከ ናብ ካልእ ቅርሕንቲ ክምለሱ ድዮም? እቲ ህዝቢ ኸ ብኸመይ ክቕበሎ ዝብል ሕቶታት እውን ኣዘራራቢ ኮይኑ ይዝርከብ። ከም ዝፍለጥ ሕጂ ንትግራይ ዝመርሕ ዘሎ ሕወሓት ንኤርትራ ዝመርሕ ዘሎ ህግደፍን ኣብ ግዜ ብረታዊ ቃልሲ ካብ ፈለማ ሰብዓታት ሒዞም ሓንሳብ እናተቃደው ሓንሳብ ድማ እናተፈሓፈሑ ንስርዓት ደርጊ ስዒሮም ነናብ ርእሲ
ርእሰ ከተማታቶም ኣትዮም መንግስቲ ዝመርሑ ውድባት ኮይኖም እዮም ይኹን እምበር ኣብ 7 ዓመቶም ብዶባት ዝምኽነ ኩናት ንኽልተ ዓመት መሪር ደማዊ ኩናት ከካይዱ ከለዉ ካብ ክልቲኡ ወገን ከዓ ልዕሊ 100,000 ትንፋስን ብቢልዮናት ዶላራት ዝትመት ንብረት ጠፊኡ እዩ ناستات 10 عامات أب كونة كوينات دحر مصنع خاء أب كل تشحن 18 منقس إثيوبيا نتحوحات التحسمو بين كوميشن دوبات بزيك أدمخونة تقبلو عرق أسلام مستأوجون زن وغانات آي تعرق النيرم اتنا شعوزم دنا خاء أمونغو أسمران أديس آبا نمبر أسمران مغالا أين بلان أب كل تشحن عسران منقس فدرال مسحوحات نوق مساعتوه ارتراح حيلتاتا أب قون منقس فدرال أوافيرا زم كل التحيلتات داقيمم ناب دماو كوينات آتيوم يمس أنيحم يخون مبر حج أمونغ كلتيام رداء تفتيرو حدش محزن زفتر صمدو زبهال تبغسو تجميرو كلتيام وغنات درو بناي ميديا أفنياتاتهم ركبات كوغبرو جميرو يمزلو نزي تجمير زلو صمدو زبهال تبغسو بأون تاوي كومدما بقالو تاوعي نزريقو زتفرالي وغنات جنالو اتم نزي صمدو زبهال تبغسو بأون تاوعيني مالت بتصبغ زريقو وغنات قداي منستر إثيوبيا أبي أحمد انتس بفتاو انتس بحيلي ناب أفدق بحر وانت حتى بملعل أب قدنا بقالع كوغوسغوت جميرو أبزلولو بتحدى شنخ كأ أنصارتي نتقراي زمرح زلو بدكتور دبرتسين زمرح حوحات كان بوليتيكا وسلف سريزو كبوليتيكا إثيوبيا أوتيو بتري يوت أوت أبزلولو وان زوم كلتا أكلات مالت نيرتران ناي تقراين ناي حبار تسألأي نزولو ووغن كالاخولو نزيد صمدو مقامم أكال بوليتيكان بحرياون ينبمبال زغالص وزلو أب أنجليا راسكين يونيفرسيتي عاد إنجليز تمارا ماري تمرتن محبراو فتحن زخونة دكتور سامسون ماكله دمع كان زينا بي بي سي أبزهابو رئيتو نزي أقدمو زتقلصة كلتا أكالات ناي حبار تسألأي نزبولو وغن كالا خولو زقومو وزلو صمدو مخاني زقلص اتبو وغن إرترا نزي صمدو زبل حسابات محبراو مرخبيتات زقال حزولو نتقافي أبسالستيزي أبزرقحو ملختون صمدو نت الدكتور سامسون زقربو مرداتات زحجز بوغن منقس بلصقنا أنصار إرتران تقراين زقانعه ناكوينات حدقا يمص سلازلو حبيرنا كنقطمو آلنا بمبال أتي توقسو أكال بوليتيكاو استراتيجي كم زخونن ناي حبار صلاي ممكادما قند علام ومخانو نزغلص منغلص إتات زراغود حبريتا يهبو يخون امبر نزي صمدو زقاومو وغنات كومدما ناب حزب زي حلف ركباتي بمبال زغلصو وغنات كلتين وغنات جينا وشطاو صقماتهم كيفتحو يراخبو مهلاوم اتركب ناب زلاقي سلام حزبتات زي حلف كاب سغات زتبغسه سلتاوي متحغازي بمبال يغلصو ويام بزخا ام محبراو مرخبيتات نيرتراويان تغارون مصمدو بزتحز دغافن تقاومن تفطيرو بزح كتعيو تلعيل زلا يخون امبر ام محبراو مرخبيتات تግራይን ኤርትራን ነዚ حساب ዝተቀበልዎ ማለት ንጽምዶ ዝድግፍዎ ነትትማሊ በቦታትናን ዓበይት ሕዋትናን መራሕቲ ፖለቲካ ዝተፈጸመ ጌጋታት እዞም ንኣሽቱ ወለዶ ክንእርሞን ክንዕርያን ንኽእልና ዝብል እምነት ዘለዎም ነቲ حساب ዝደፍኡሉን ውሑዳት ኣይኮነን ፖለቲካ ረብሓዩ ኣብ ሓደ እዋን ዝተዋግኡን ዝተዳመዩን ወገናት ናይ ሓባር ጸላኢ መስመጾም ንድሕነቶም ክብሉ ሓቢሮም ዝገጥሙ ኣብ ታሪኽ ውሑዳት ኣይኮነን ይብል እዮም እቶም በዝጽምዶ ክትዕፈጥ ኢሮም ዘለዉ ደገፍትን ተቃዋምትን ናይ ዝተበገሶ ድማ ዝሰማምዑሉ ጉዳይ እንድሕራለግን እቲ ጽምዶ ኪኖ ሓበራዊ ጸላኢ ናይ ምካት ስትራቴጂ ነባሪ ሰላም ዝመጽእን ካብ መሪሕነት ሓሊፉ ናብ ህዝቢ ዝሰግርን ደጊሙ ህይወት ኣሽሓት ዘጥፍእ ኩናት ዘየምጽእን ነቲ ብሰንኪ ኩናት ደቆስኢኑ ዝተበደለ ህዝቢ ክሒሱን ደቢሱን ንውሑስ መጻኢ ዝጠመተን ዘላቒ ሰላም ዘሰፍንን ክኸውን ኣለዎ ዝብል ኣረኣእዩ نحجز تدالو الزيناتات ازينيرو بكالك سب نرغب سلام نعخم